ሰላም ሰላም ክቡራት ኣሕዋት፣ ከመይ ውዒልኩም? ከመይ ቀኒኹም? ሰላም ክትኮኑ ተስፋ ገብር። ድምፂ ይስማዕ ኣሎ ዶ? ይስማዕ ኣሎ ኢልኩም ጸሓፉለይ። ይስማዕ እንተሃልዩ እሞ ሸር ግበሮም። ኣብኡ ከለኹም ከዓ ኣገዳሲ ዝኾነ ሓበሬታ ናይ CPI ጸብጻብ፣ ናይ ስቶክ ማርኬት፣ ናይ ገዛ ይኹን ናይ ኩሉ ስለ ዘለና ማለት እዩ። ሶ ሸር ግበርሎም፣ ላይክ ኣግበሩ ኣብኡ ከለኹም ፕሊስ። መጀመርያ ግን ድምፂ ይስማዕ ኣሎ ዶ? ኸውን ንጹር? I think ጽቡቕ ኣሎ መሰለኒ። ኦኬ። ፐርፌክት፣ ፐርፌክት፣ ፐርፌክት። ሶ ያ፣ እስከ ንሪኦ እንተሃሊና ኣብዚ QQQ ወይ ኣብ ናይ ቴክኖሎጂ ኣተኪራ ማለት ክንዋፈረላ ንኽእል ETF ወይ ከዓ ኢንደክስ ፋንድ እንተሪእና ከባቢ 1.27% ጎዲሉ ኣሎ ፕሪ ማርኬት ወይ ከዓ ማርኬት ዕዳጋ ቅድሚ ምጅማሩ። በዓል AMD እንተሪእና ዳውን ከባቢ 2%፣ 3% ኮይኑ ኣሎ። እቶም ትፈልጥዎ እኳ ኦፍ ኮርስ ስለምንታይ ከም ዝኾነ ሜቢ ሪኢኹም ክትኮኑ ትኽእሉ ኢኹም። ናይ CPI ጸብጻብ ካብቲ ትጽቢት ንላዕሊ ስለ ዝመጸ ወይ ከዓ ሆተር መጺኡ ይበሃል ብእንግሊሽ። ሶ በዓል ማራዚ ኦፍ ኮርስ ብቀልጢፉ ክጽለ ዝኽእል። S&P 500 ስቲል ከባቢ 1.2% ጎዲሉ ኣሎ። ብፍላይ ብተን ናይ ኢንትረስት ሬት ቀልጢፈን ክልወጣ ክእላ እየን። ስለዚ ናይ ረቡዕ መደብና ኣዝዩ ኣገዳሲ ክኸውን እዩ ኢለኩም ዝነበርኩ ብጣዕሚ ተጸልየን ክህልዋ ይኽእላ እየን። ካብ በዓል ተስላ ጀሚርካ ወይ ከዓ ብኢንትረስት ሬት ቀልጢፈን ዝጽለዋ ትካላት ማለት እዩ። ሶ ያ፣ ብዛዕባ እዚ ኢና ክንዘራረብ እምበኣር ክቡራት ኣሕዋት። ማርኬት ንክፈት ከባቢ 7 ደቂቕ ተሪፉ ኣሎ ናይ USA። ከመይ ክኸውን እዩ? ኣብ መጀመርያ ኦፍ ኮርስ ዝበዝሐ ክጎድል ክንሪኦ ንኽእል ኢና። ተስላ እንተሪእና ከባቢ 1.9 ጽቡቕ እያ ቀንያ ነይራ። ወላ ትማሊ ጽቡቕ ውጽኢት ኣምጺኣ። ከባቢ 1.9 ኣጉዲሎ። ስቲል ዕለት 23 ጸብጻብ ኤርኒንግ ክህልዎም እዩ። ከባቢ 10% ክትጎድል ናተይ ፐርሰናል ወይ ከዓ ናተይ ውልቃዊ ግምተይ ዝገብረሉ ዘለኹ እዩ። ስለዚ ናይ ተስላ ድዩ ወይ ናይተን ብሰንሲቲቭ ብኢንትረስት ሬት ክጽለዋ ዝኽእላ ትካላት እንተኾይነን ኦፍ ኮርስ ኣብ ሕማቕ ደረጃ እዩ ዘሎ። ናብኡ ከእትወኩም እዩ ኦፍ ኮርስ ጽንሕ ኢለ። በዓል AMD ንባዕሉ ከባቢ 160 ክኸውን ከሎ ክሳብ ሕጂ ብኢንትረስት ሬት ይኹን ብካልእ ነገራት ዘይተጸለወት ትካል ኤንቪድያ እንተሪእናያ ክሳብ 830 ገለን ኣትያ ኣላ። ሕጂ እዚ ንኩሉ ሰብ ኣይኮነን ዝጠቕሞ ወይ ከዓ እዚኣ ትጎድል ኣላ ገለና ናይ ግድን ክንጭነቕ ወይ ገለ ኣለና ማለት ዘይኮነ፣ እቲኦም ኣብ ውልቃዊ ስቶክ ነዋፍር ዘለና ኣብ ከመይ ዓይነት ስቶክስ ወይ ከዓ ከመይ ዝበለ ሪስክ ወሲድና ከም ዘለና ንእሽተይ ስእሊ ንወስድ። ብሓፈሻ ኣብቲ ናይ S&P 500 ዶላር ኮስት ኣቨሬጅ ንገብር እንተኮይና ግን ኦፍ ኮርስ እቲ ዝበለጸ ስትራቴጂ ብፍላይ ንጀመርቲ ብዙሕ እዚ ኢንተረስት ሬት ከጨንቐና ዘይብሉ ማለት እዩ። ስለዚ እቲ ቀንዲ ምኽንያት እንታይ ከም ዝኾነ ሼር ክገብረልኩም ኣብዚ ክቡራት ኣሕዋት በዚ ክጅምረልኩም። እዚ ኢንፍሌሽን ንሪኦ ከም ዘለና ማለት ብጣዕሚ ጠጠው ኢሉ ዘሎ፣ ኢቭን ክውስኽ ይረአ ኣሎ ኣብዚ ግዜ ሰለስተ ግዜ ስትሬት ዳይሬክትሊ ማለት እዩ። ሕጂ ነዚኦም ሰንትራል ፌደራል ሪዘርቭ ዝብል ናይ ሰንትራል ባንክ ወይ ከዓ ናይ ማእከላይ ባንክ ናይ ኣሜሪካ ዘለዉ ነቲ ኢኮኖሚ ነቲ ቁጠባ ዝቆጻጸርዎ ዓቢ ጽልዋ እዩ ዝገብረሎም ወይ ከዓ ኣብ ሽግር እዩ ዘእትዎም ዘሎ ማለት እዩ። ንምንታይ እዩ ከም ዝብለኩም እቲ ትጽቢት ዝገበረሉ 3.4 ክኸውን ከሎ እቲ ውጽኢቱ ግን 3.5% መጺኡ ማለት ኢንፍሌሽንስ ካብቲ ይልዕል ኣሎ ማለት እዩ። ክትሕት ዝግብኦ እቲ ኢንተረስት ሬት ላዕሊ ስለ ዘሎ ተመሊሱ ይልዕል ስለ ዘሎ እዚ ከዓ ንማርኬት ኣይፈትዎን እዩ። ብፍላይ ብዙሕ ልቓሕ ዘለወን ትካላት ወይ ከዓ ብኢንተረስት ሬት ቀልጢፈን ክለዋወጣ ዝኽእላ ብወለድ ማለት እዩ። ሜቢ ኢንተረስት ሬት ኣፍልጦ ዘይብልኩም እንተኮይኑ። ሶ እዚኣ እታ ናይ ውፅኢታ ከዕብየልኩም እየ ብከለኹ ፅቡቅ ጌርኩም ክትሪእዋ ስእሊ መታን። ሶ ካብ 2000 ገለን ጀሚሩ ኣብዚ ንሪኦ ከም ዘለና 2020 ማለት እዩ ብጣዕሚ እዩ ላዕሊ ከይድዎም ነይሩ። ከም ክሳብ 9%፣ 10% ኮይኑ ኣብዚ ግዜ እዚ ሕጂ ሒዝናዮ ዘለና ካሽ ብከባቢ ትሽዓተ ገንዘብ ማለት እዩ ካሽ ኣብ ባንክ ዘሎ ተቐሚጡ ዘለኩም ብዘይገድስ ከባቢ 900% ይጎድል ነይሩ። ኣብዚ ግዜ እዚ ኦፍ ኮርስ ፅቡቅ ኣምፂኦሞ፣ ምክንያቱ ኢንተረስት ሬት ወይ ከዓ እቲ ወለድ ቀልጢፎም 12 ግዜ ስትሬት ስለ ዝወሰኹሉ ከባቢ 3% ኣብፂሖሞ ነይሮም። ካብኡ ንደሓር ግን ወላ ሓንቲ ውፅኢት ትበሃል ኣይተረኣየሎምን ኣሎ። ሕጂ እዚ ንኩሉ ነገራት እዩ ዝፀልዎ ኣሕዋት። ከምዚ ተስላ ወይ ኤንቪድያ ጥራይ ናይ ዝበልኩ ዘይኮነ፣ ወላ ገዛ ክትገዝእ ከለኻ፣ ወላ ገንዘብ ከናብ ዶላር ክትቅይሮ ከለኻ፣ ንኣብነት ኣብ ኢንግላንድ ኣለኹ ኣነ ፓውንድ ናተይ ናብ ዶላር ኣለኒ፣ ዶላር ገንዘብ ዶላር ዝነበረ ናብ ፓውንድ ክቅይሮ ክእል እየ፣ ወይ ከዓ ፎሬክስ ትሬድ ዝገብር ዝኾነ ሰብ እዚ ንኩሉ ሰብ ኣዝዩ ኣዝዩ ብፍላይ ንፎሬክስ ዝገብር ሰብ ማለት እዩ። ኦፍኮርስ ፎሬክስ ምግባር ኣነ ሪኮመንድ ኣይገብረኒ። ብሓፈሻ ግን እቲ ትሬድ ዝገብር ይኹን ኢንቨስት ዝገብር ይኹን ኣብ ገንዘብ ኣብ ገዝኡ ዝሓዘ ይኹን ገዛ ክገዝእ ዝደለ ይኹን ኩሉ ነገራት ብከምዚ ክጽሎ እዩ ዝረአ። ብፍላይ ናይ USA ናይ ኣሜሪካ እንተኮይኑ ናይ ገዛውቲ ማለት እዩ። ስለዚ እዚ ልቓሕና ይኸብረና ኣሎ ማለት እዩ። ልቓሕ ዘለና ንክንከፍሎስ እቲ ሞርጌጅ ዘለና ድዩ ካልእ ነገራት ይኸብረና ኣላ ማለት እዩ። ስለዚ ብዙሕ ሰብ ገንዘቡ ገዛውቲ ክገዝእ ኣዝዩ ስለ ዘሸግሮ ወይ ገዛውቲ ንክኸፍል ማለት እዩ እቲ ሞርጌጅ ወርሓዊ ዝኸፍሎ ዘሎ ሞርጌጅ ኣሸጋሪ ስለ ዝኸውን ካብ ዓቐን ንላዕሊ ስለ ዝኸውን ክኸፍሎ እንተዘይክኢሉ ገዝኡ ክሕደግ ተኽእሎታት ኣሎ። ብኡ ወገን ከዓ ገዛውቲ እንዳሓሰረ ክኸይድ ተኽእሎታት ይህሉ ማለት እዩ። ስለዚ ናይ ዶላር እንተሪእና ኣብዚ ዶላር ከቢሩ ኣሎ ኣብዚ ግዜ እዚ፣ ምክንያቱ ኢንተረስት ሬት ላዕሊ ስለ ዝመፀ፣ እዚ ኢንፍሌሽን ላዕሊ ስለ ዝመፀ ኢንተረስት ሬት ከዓ ዘይቁረፅ ይኽእል እዩ ማለት እዩ። ስለዚ ዶላር ከዓ ኦፍኮርስ ከባቢ 1% ወሲኹ ኣሎ እቲ ዶላር ኢንደክስ ኢልና ንፅውዖ። እዚ ኦፍኮርስ ይትረፈኩም VIX ናቱ፣ እዚ ናስዳክ እንተሪእና ኣብ ዘለና። ስለዚ ነዚ ዓብዪ ፅልዋ ክገብረሉ ይኽእል እዩ ማለት እዩ። So ከምቲ ኩሉ ግዜ ንሪኦ ኣብዚ ናይ CNBC ኒውስ consumer price rose 3.5 from a year ago in March ይብለና ኣሎ። ካብ ዝሓለፈ ወርሒ 3 ዝነበረ ዓመት ክሳብ ዝዓለት ወርሒ 3 እዚኣ ዘሎ ካብቲ ተፀበየና more than expected፣ ካብቲ ዝተፀበናዮ ንላዕሊ 3.5 ወሲኹ ኣሎ። በዚ ምክንያት ከዓ ኦፍኮርስ በዓል ኤንቪድያ እንተሪእና ከባቢ 200 ክጎድል ይኽእል እዩ። ስቲል ክውስኽ ተኽእሎታት ኣለዎ። ኢቨን መታ ፌስቡክ ኩሉ ብሓፈሻ ማለት እዩ። I think ኣብ ዝሓለፈ ቪድዮ ሪከርድ ክገብረልኩም ከለኹ ኣብዚ ፀብፃብ ወይ ከዓ ሓበሬታ ናቱ ሂበኩም ነይረ። ላይክ ግበሩ ከለኹም ብዙሓት ኣቲኹም ኣለኹም። እቲ ላይክ ግን ቁሩብ ውሕድ ኢሉ ኣሎ መስለኒ ኣሕዋት። ኢለኩም ነይረ። ብፍላይ እተን ንኣሽቱ ትካላትን ኢንተረስት ሬት ቀልጢፈን ክፅለዋ ዝኽእላ ትካላትን እንተኮይነን ኦፍኮርስ ኣብ ፅቡቅ ግዜ ኣይኮናን ዘለና። እቲ ኢንተረስት ሬት ስቲኪ ኮይኑ ስለ ዘሎ ብፍላይ እቲ ኮር ኢልና ንፅውዖ ወይ ከዓ እቲ ቀንዲ፣ ኦፍኮርስ እዚ ቀንዲ ካብዚ እዩ ዝወፅእ። እዚ bls.gov ኢልኩም እንተኸይድኩም ክትረኽብዎ ትኽእሉ ኢኹም፣ ወይ ስክሪንሾት ውሰዱ ናይዚ። እቲ ፀብፃብ ኣብዚ ኣሎ ኩሉ ኦፍኮርስ ከተንብቦ ትኽእሉ ኢኹም። The consumer price index for all urban CPI ንሱ ማለት እዩ 0.4 ወሲኹ ካብ ወርሒ ናብ ወርሒ፣ ካብ ፌብሩዋሪ ናብ ማርች ዝነበረ 0.4 ወሲኹ። ኣብዚ እንተሪእናዮ ርእይዎ ካብ ኦክቶበር ወይ ካብ ወርሒ 10 ጀሚሩስ ንላዕሊ እንዳኸደ ይኸይድ ኣሎ ማለት እዩ። Which is bad፣ ሕማቕ እዩ ነቲ ማርኬት ነቲ ዕዳጋ። እጂ ኣነ ንባዕለይ ኣይተፀበኽዎን ነይረ። እንተሪእናዮ ኣብዚ ርእይዎ ስቲኪ ኮይኑ በቃ እሱ ታርጌት ናቶም 2% እዩ። እዚ ኢንፍሌሽን ንብሎ ዘለና ግን ተመሊሱ ንላዕሊ ዝድይብ ይመስል ኣሎ። ብፍላይ እዚ ኮር ኢልና ንፅውዖ እዚ all items less than food ዝብለና ዘሎ ኤነርጂን ምግብን ኣውፂእካ ማለት እዩ። ንሱ ሕጂ ትሪኦም ታሕቲ ይወርደሎም ነይሩ፣ ሕጂ ግን ዝወርድ ኣይመስልን እዩ። ኣብቲ ከባቢ ጠጠው ኢሉ ኣሎ ማለት እዩ። ስለዚ ኣብዚ ፀብፃብ ናይ CNBC ተዋሂብና ኣሎ። ኣክቹዋሊ ዋላ ቢትኮይን ከማን ወሪዳ ኣላ መስለኒ፣ ምክንያቱ ብኢንተረስት ሬት ዘይፅሎ ነገር የለን። ዋላ ቢትኮይን ከባቢ 60 ርእይዎ ካብዚስ ናብዚ ወሪዱ ፀብፃብ ኣብ ዝተዋሃበሉ ግዜ ማለት እዩ። ማዕረ ከምዚ እዩ ፅልዋ ዘለዎ እዚ ኢንተረስት ሬት ኢልና ንዛረበሉ ዘለና። ንሕና ክቡራት ኣሕዋት ብዘይ ዝኾነ ምክንያት ኣይኮንኩን ዘምፅኦ ዘለኹ። ስለዚ ኣብዚ ኣለኩም እቲ all items ዝብለና ዘሎ ኩሉ ኤነርጂ እቲኻ፣ ምግቢ እቲኻ፣ ናይ ደርሁ ምግቢ ይኹን ናይ እንታይ ዝበሃላ ዝኾነ እንስሳታት ምግቢ ይኹን ኩሉ ብሓፈሻ ምስ ኣተወ ኣብዚ ዘለና እቲ ሜን ዘሎ ላዕለዋይ ኣብዚ ዘሎ ማለት እዩ። እዚ ሓደ ከዓ ኣብዚ ሕጂ ኣቢለኩም ዘለኹ ነጥቢ ነጥቢ ዘሎ ከዓ 3.8 እቲ ኮር ወይ ከዓ እቲ ቀንዲ ምግብን ኤነርጂን ኣውፂእካ ክኸውን ከሎ ማለት እዩ። So yeah፣ እቲ ናይ ኤነርጂ ብሓፈሻ 1.3 ክውስኽ ከሎ ወርቂ ክውስኽ ትፅቢት ይግበረሉ። ወርቂ ወሲኹ ይቐኒ ነይሩ፣ ግን እቲ ቀንዲ ምክንያት ናይ ቻይና ኦፍኮርስ ብዙሓት ናይ ቻይና ወርቂ ክገዝኡ ቀኒዮም። እቲ ቀንዲ ምክንያት ከዓ ናይ ቻይና ብዙሕ ገንዘብ ፕሪንት ገብሩ ስለ ዝነበሩ ነቲ ኢኮኖሚ ንኸዕብይዎ ስቲሙሌት ንክገብርዎ ብዙሕ ናቶም ዩዋን ፕሪንት ገብሩ ስለ ዝነበሩ ወይ ከዓ ተወሳኺ ገንዘብ ኣብቲ ኢኮኖሚ የእትዉ ስለ ዝነበሩ ብዙሕ ሰብ ከዓ ወርቂ ይገዝእ ነይሩ። ምክንያቱ ወርቂ ከዓ ከም ምንታይ ኢና ንጥቀመሉ ነይርና? ብፍላይ ቀደም ማለት እዩ ከም መከላኸሊ ኢንፍሌሽን ወይ ከዓ hedge of inflation ኢልና ንፅውዖ ማለት እዩ። ስለዚ ወርቂ ኣደኖ ፕሮባብሊ ክውስኽ ይግብኦ፣ ኣይወስኽን ኣሎ መስለኒ ኣብዚ ግዜ እዚ። ብሓፈሻ ግን ኣብዚ ንህለኩም እዚ ናይ ኢንፍሌሽን ክቡራት ኣሕዋት ማርኬት እንዳተኸፈተ እዩ። ስቲል ደሓን ይመስል ኣሎ። ኣብዚ 1 ሚኒት ርእይዎ ኣብዚ ከባቢ 67 ከባቢ ኮለል ይብል ኣሎ ማርኬት ሕጂ ግን ተኸፊቱ። ስለዚ QQQ ክንርኢ ኢና፣ ናብ ሕቶን መልስን ከዓ ክንከይድና ብድሕሪኡ ማለት እዩ። So QQQ ክትወርድ ትኽእል እያ። እቲ ፀብፃብ ኣብ ዝመፃሉ ግዜ ማዕረ ከምዚ ዝቀይሕ ዘሎ ርእይዎ ካበይ ናበይ ወሪዱ ኣሎ። ሕጂ ብቲ ከባቢ ስኢላ ኮለል ትብል ኣላ። ብሓፈሻ ግን ክጎድል ትፅቢት ይግበረሉ እዩ ስቲል ማለት እዩ። ኢቨን ኩለን ናይኪ ኢልኩም ትማሊ ሓቲትኩም ዝነበርኩም ስቲል ወሪዱ ኣሎ። ናይኪ እዚ ከዓ ቀልጢፉ ክፅሎ ዝኽእል ባይ ዘ ወይ ብኢንፍሌሽን ወይ ከዓ በዚ ናይ ፀብፃብ ማለት እዩ። ኢቨን ኣማዞን 1.5% ጎዲሉ ኣሎ ኣብዚ ንሪኦ ኣለና። ዳርጋ ካብ 182.2 እዩ ዝውስኽ ዘሎ። የ ኩሉ እዚ ዘሎ ፅቡቅ። ብሓፈሻ እዚ ኩሉ ቀይሕ ትርእዩ ተሃሊኹም ሕማቕ ኣሎ ማለት እዩ። ቀይሕ ምልክታት እንተሃልዩ ሕማቕ ውፅኢት ንሪእሉ ኣለና ማለት እዩ። ኦፍኮርስ ዘይገለፅኮ ይወርድ ኣሎ ስቲል ርእይዎ። እዚአን ሓነ ዝሕልወን ዘለኹ እታ ዝበለፀት ኢለ ኣነ ብብዝሒ ገንዘብ ከዋፍረለን ደልየ ዘለኹ ሓሳብ ኣይቀየርኩን። ቀዳመይቲ ተስላ፣ ካልኣይቲ ፓላንቲር፣ ሳልሰይቲ ከዓ ኤንቪድያ ወይ AMD ከባቢ ኣለኒ ማለት እዩ። እንተኾነ ግን በዓል እዚ ርእይዎ ሕጂ ብኢንፍሌሽን ቀልጢፉ ክፅሎ ስለ ዝኽእል በዚ ናይ ኢንተረስት ሬት ሰንሲቲቭ ስለ ዝኾነ ከባቢ 3.62% ክጎድል ይረአ ኣሎ ኣብዚ እንተሪእናዮ ማለት እዩ። ደቂቕኩም ክኸውን ይኽእል እዩ፣ ኣዕብዩ ወድሓን። ያ፣ 3.4% ይጎድል ኣሎ። በዓል ኮይን ኦፍ ኮርስ ናይ ግድን እዩ ክወርድ። ኢቭን ኤንቪድያ 1.2 ወሪዱ ኣብዚ ግዜ እዚ ዳውን ይኸውን ኣሎ ማለት እዩ። ስለዚ ያ፣ ኣብዚ እዚ ማይክሮ ስትራተጂ ኢልና ምስ ቢትኮይን ዝተተሓሓዘ 3%። ብሓፈሻ ኩሉ ተሪእናስ በቃ ፖዘቲቭ ትበሃል ኣይትረኽቡን ኢኹም። ኩሉ ኔጌቲቭ እዩ ወይ ከዓ ኩሉ ኣሉታዊ ሕማቕ ውፅኢት የምፅእ ኣሎ። ኢቭን በዓል ሶላና ኣብዚ 165 ኣለኩም፣ ኢተረም ለኪምካ መሊእካ ማለት እዩ። ስለዚ እዚ ኢንተረስት ሬት እዚ ነዚ ጥራይ ዘይኮነ ወላ ከም ዝበልኩኹም ንገዛውቲ ወላ ፅልዋ ይገብረሉ እዩ። ሕጂ ናብዚ ናይ ፌድ ዎች ኢልና ንዛረበሉ ኢንተረስት ሬት ንክቁረፅ ዘለዎ ተኽእሎታት ርእይዎ። ኢቭን ወርሒ፣ ኣነ ኣብቲ ክልጥፈኩም ከሎ ክእል ይቕሬታ፣ ኢቭን ጁላይ ወርሒ 7 ንክቁረፅ ብጣዕሚ ዳርጋ ደፍነትሊ 100 ካብ 100 ዝነበረ፣ ሕጂ ግን 60% ኣይክቁረፅን ዘሎ እቲ ኢንተረስት ሬት ወይ እቲ ወለድ ኢልና ንፅውዖ ዘለና። And that's ሓደገኛ ማለት እዩ። ሓደገኛ እዩ እዚ። So ዝበዛሕኩም maybe እዚ ቋንቋ ክሕድሰኩም ይኽእል እዩ ኣሕዋት። እዚ ግን ኣዝዩ ኣገዳሲ እዩ ንኩልና ማለት እዩ። ቤዚክ በቃ እታ ኢንተረስት ሬት ወለድ ገዛ ክንገዝእ ከለና፣ ክነዋፍር ከለና ንኩሉ ነገራት ክጠቕመና ይኽእል እዩ። ብፍላይ ዓብዪ ኢንቨስትመንት ወይ ከዓ ወፍሪ ናይ ገዛውቲ ናይ 100,000 ናይ 200,000 ክንገብር ከለና እዚ መፅናዕትታት ምውሳድ ቁሩብ ኣገዳስነት ክህልዎ እዩ። ዕለት 1 100% ኣይቁረፅን ኣሎ። ርእይዎ ኣብዚ ሕጂ 100 ካብ 100 ኣይቁረፅን እዩ። 98፣ 98 ከባቢ እዩ ነይሩ ብዝሓለፈ ክንሪኦ ከለና። 100% በቃ ኣይቁረፅን እዩ ወርሒ 1 ማለት እዩ። ምክንያቱ ኢንፍሌሽን ላዕሊ ስለ ዝኾነ ተቆሪፆሞ ተመሊሱ እዩ ክልዕል እቲ ኢንፍሌሽን ማለት እዩ። ተቆሪፆሞ ዝብሎ ዘለኹ እንታይ እዩ? እቲ ወለድ ወይ ከዓ እቲ ኢንተረስት ሬት ብሓፈሻ ነቲ ኢኮኖሚ ክቋፃፀሮ ዝኽእል ንኸፍሎ ዘለና ልቓሓት ብሚእታዊት ክቁፀር ከሎ ማለት እዩ። ብድሕሪኡ so ዕለት 1 እዚ ኣዝዩ ኣገዳሲ መዓልቲ እዩ። ዋላ ሽዑ መዓልቲ እሱ እቲ ፓውል ዝበሃል ክዛረበሉ እዩ። ማርኬት ብጣዕሚ ቮላታይል ክኸውን እዩ፣ ላዕልን ታሕትን ክኸይድ እዩ ኣብቲ ሽዑ መዓልቲ ዕለት 1 ወርሒ 5 ማለት እዩ። ሓንቲ ካብተን ዝዓበያ መዓልታት ክትከውን እያ። ብድሕሪኡ ዕለት 12 ጁን ወይ ከዓ ወርሒ 6 ክህልወና እዩ። ኣይተምፅና ዝያዳ። እስከ ሪፍሬሽ ክንገብሮ። ጁን ከማን ኣብኡ ይኸውን። ኤኒወይ ኣድነዋይ ትመፃና ክሳብ ትመፅእ ሪፍሬሽ ትኸውን ኣብዚ ክንሪኦ ክንፍትን ኢና። መታድሓን እያ ትምለስ ኣላ መስለኒ ኣብዚ ግዜ እዚ። So ናይዚ ስእሊ ክህበኩም ኢለ እምበር ከምዚ ነዊሕ ትምህርቲ ክህበኩም ኢለ ኣይኮንኩን። ማርኬት ክፍት ምስ በለ ኣክቹዋሊ ደሓን ዝኾነ ውፅኢት ኣምፂኡ፣ ማስ ንእሽተይ ተመሊሱ ብንእሽተይ ሚእታዊት። ወዚ ኤንቪድያ፣ ኢቭን ኤንቪድያ I'm surprised ክምለስ ኣይትፅበይን። ካብ ኢንተረስት ሬት ኦፍ ኮርስ ዘይፅልሎ ነገር የለን ኢልና ኢና። ብሓፈሻ ግን ኣብዚ ሓፂር መዓልቲ ብዙሕ ተለዊጣ ኣላ እዚኣ ናይ ኤንቪድያ ስቶክ። ከባቢ 10% ኢዝሊ ክምለስ ይኽእል ኢለኩም ነይረ ኣብ ዝሓለፈ ማለት እዩ። ረእይዎ፣ 6% ተመሊሱ ኣሎ ኤንቪድያ ኣብ ዝሓለፈ ሓሙሽተ መዓልቲ ጥራይ። ኣብ ወርሒ ስቲል ዳውን ኣሎ። ኣብ ሽዱሽተ ወርሒ ክንሪኦ ከለና ግን ኦፍ ኮርስ ነዊሕ ክንሪኦ ከለና ስቲል ፖዘቲቭ ኣሎ። ንመፃኢ ስቲል ፅቡቕ እዩ። ንግዚኡ ግን ከምዝታት ስለ ዘሎ ብዙሕ ፅልዋ ክገብረሉ ይኽእል እዩ ዝብል ግምት ኣለኒ ማለት እዩ። ሕጂ ከም መዋፈርቲ መጠን ከም ጀመርቲ ብፍላይ እንተኮይንና በቃ ብዙሕ ዘሸግር የብሉን። S&P 500 ኢልና መሪፅና ካብ ኤንቪድያ ዶ ተስላ ዶ እንዳበልና ንጭና ቅድም ጀመርቲ ተኮይና ኣብዚታት ኢንቨስት ጌርና ደሓን ዝኾነ ውፅኢት ክንረኽበሉ ንኽእል ኢና። ነዚኣ ኢንደክስ እያ። ኦፍ ኮርስ ናቱ እንታይ ክንረክብ ኢና? እቲ ETF ወይ ከዓ ኤክስቼንጅ ትሬድድ ፋንድ ንብሎ ክንረክብ ንኽእል ኢና ማለት እዩ። ንኣብነት እዚ VOO ዝብል ዘሎ እዚ ኣብ ኣሜሪካ ዘለዉ ኣብዚ ክዋፈሩ ይኽእሉ እዮም። VOO ቫንጋርድ S&P 500 ማለት እዩ። ካብኡ ሕጂ እንታይ እዩ እቲ ሪስክ ቁሩብ ተዛኒቑ ኣሎ ክንብል ንኽእል ኢና። ካብኡ ንእሽተይ ሪስክ ክወስድ እየ ኣብ ቴክኖሎጂ ጥራይ ትብል ተኾንካ ከዓ እዚ QQQ ዝብል ከተዋፍረሉ ትኽእል ኢኻ። ካብኡ ሪስክ ክወስድ እየ ትብል እንተኮይንካ ሽዑ እንታይ ክትገብር ትኽእል ኢኻ? ሓንቲ ተስላ፣ ሓንቲ ኤንቪድያ፣ ሓንቲ ፓላንቲር፣ ሓንቲ ገለ እንዳበልካ 10 ብሉፃት ትካላት ኢልካ ባዕልኻ ዝገምገምካየን ክትመርፅ ትኽእል ኢኻ። ኦፍ ኮርስ በዓል ማይክሮ ሶፍት ሓዊስካ በዓል ኣፕል ሓዊስካ ማለት እዩ። So yeah፣ ብሕፅር ዝበለ እዚኣ ፀብፃብ ከመሓላልፈልኩም ኢለ እየ። ክቡራት ኣሕዋት ሕቶታት ካይህልወኩም ይኸውን እዩ። ደንጒኹም ዝመፃኩም ግን ኢንፍሌሽን ብጣዕሚ ካብ ትፅቢት ንላዕሊ ወይ ከዓ ልዑል ስለ ዝመፀ ማርኬት ከዓ ክራሽ ይገብር ኣሎ። ክራሽ እኳ ኣይትብሎን፣ 1%፣ 2%፣ 3% እዩ። ብሓፈሻ ግን እቲ ኢኮኖሚ ብጣዕሚ ፅቡቕ ስለ ዘሎ ናይ ኣሜሪካ ማለት ኢንፍሌሽን ሃይ ይኸይድ ስለ ዘሎ ናይ ግድን እዮም እቲ ኢንተረስት ሬት ከይቆረፅዎ ንውሕ ዝበለ ግዜ ክፅበዩ እዮም ፌደራል ሪዘርቭ ኢልና ንፅውዖም። ስለዚ እዚአን ብኢንተረስት ሬት ቀልጢፈን ክፅለዋ ዝኽእላ ትካላት ወይ ናይ ገዛ፣ ገዛ ንባዕሉ ፅቡቕ ኣይኮነን፣ እንታይ ክገብር እዩ? ዋግኡ ኣይክውስኽን እዩ፣ እኳ ደኣ ክቕንስ ተኽእሎታት ክህሉ እዩ ማለት እዩ። So yeah፣ ሕቶታት ይህልወኩም እዩ ክቡራት ኣሕዋት። ገለ ሓሙሽተ ሽዱሽተ ዝኾነ ሕቶን መልስን እሞ ክንምልሰልኩም ይኣኽለና ክኸውን እዩ። ምክንያቱ ብዘይ መደብ እያ ነይራ እዚኣ፣ ማለት ከም ዝመፅእ ስለ ዝፈለጥኩ እየ እምበር ንእሽተይ ቢዚ እየ ዘለኹ፣ ወላ ኣነ ክገድፈኩም እየ ማለት። ስለዚ ሕቶታት እንተሃሊኩም ግን ኣብዚ ከተቐምጥዎ ትኽእሉ ኢኹም። ብዝተኻእለና መጠን ሓደ ክልተ ክንምልሶ። ኣብ ስዊድን እየ ዝቕመጥ፣ ገንዘብ ተለቂሐ ከወፍር ደልየ፣ ከመይ ትሪኦ ወይ እንታይ ምኽሪ ኣለካ? ተለቂሕካ ኣብ ስቶክ ማርኬት ምውፋር ናተይ ሓሳባት ሮንግ፣ እሞ ከዓ ብዙሕ ኣፍልጦ ዘይብልካ ተኮይኑ ጌጋ እዩ። ምክንያቱ ክትልቃሕ እንተኮይንካ ንባዕሉ ክንደይ ሚእታዊት ክትከፍለሉ ኢኻ? 5% ክትከፍለሉ ትኽእል ኢኻ። ደፍነትሊ ክትከፍለሉ እዩ ዘለካ ማለት እዩ። ተለቂሕካ እንተሃሊካ ግን ስቶክ ማርኬት ከም ንሪኦ ዘለና ናይ ግድን ኣይኮነን 100% ፕሮፊት ክትረክበሉ፣ ዳውን ወላ ክኸውን ዝኾነሉ ግዜ ኣሎ። ስለዚ ተለቂሕካ ኢንቨስት ምግባር ሓደ ካብቲ ሪኮመንድ ዝገብሮ ኣይኮንኩን፣ ኣነ ዝገብሮ ተግባር ኣይኮነን፣ ወይ ከዓ ኣነ ተለቂሐስ ኢንቨስት ኣይምገበርኩን ነይረ ኣብዚ ኣንለስ ኢንተረስት ሬት ቆረፅ ዘይብሉ ናይ ኣሕዋትካ ገንዘብ ወይ ገለ መሳሊ እንተኮይኑ ማለት እዩ። ስለዚ ተለቂሕካ ኢንቨስት ምግባር ብዙሕ ሪኮመንድ ኣይገብሮን እየ። ታንኪ ታንኪ ብምፃእካ ጆሲ፣ ታንኪ ተኽለወይኒ። ሰለስተ ኣይ ላይክ፣ ላይክ ኣይትሕመቑ፣ ላይክ ግበሩና ወ ክቡራት ኣሕዋት። ስዊድ ባንክ ምውፋር ከመይ ትብል? ኢንተረስት ሬት ክንደይ ይበፅሕ ኣብ ዓመት? ናይ ስቶክ ማርኬት ትምህርቲ ክትመሃሩ ተደሊኹም maybe ብዙሕ ኣፍልጦ ዘይብልኩም ኣብዚ ስለ ዘሎ ሙሉእ ኮርስ ካብ 1 ክሳብ 9 ክፋል ፅቡቅ ጌርኩም ተፈሊጥኩሞ ፅቡቅ ርድኢት ክትገብሩ ትኽእሉ ኢኹም። እንተዘይኮይኑ ላይቭ ዝመሃሩ ቀዳምን ሰንበትን ስለ ዘለዉ ምስኦም ከፍ ኢልኩም ክትመሃሩ ትኽእሉ ኢኹም። ምክንያቱ እዛ ሕቶ ሕጂ ስዊድ ባንክ ምውፋር ከመይ ማለት እዩ? ኣብ ስዊድ ባንክ ከም ስቶክ ክትመርፃ ዲኻ ትሓስብ ዘለካ ወላስ ከም ብሮከሬጅ ኣብኡ ኣቲኻስ ከም በዓል ተስላ ማይክሮሶፍት ክትገዝእ ኢኻ? ንፅርቲ ኣይኮነትን ዘላ ኣማን ሓውና። ስዊድ ባንክ ምውፋር ከመይ ትብል? ስለዚ ምውፋር በታ ዝበልክያ ከም ስቶክ ኢኻ ትቆፅራ ዘለካ፣ ግን ፕሮባብሊ ባንክ ስለ ዝኾነት ብካልእ ሓሲብክያ ክትከውን ትኽእል ኢኻ። ኢንተረስት ሬት ክንደይ ይበፅሕ ኣብ ዓመት? ከም ዘለዎ ከምቲ ኢንፍሌሽን ዝኸደሉ ከምቲኦም ናይ ከምኡ ዝቆፃፀሩ ኣለዉ። ስለዚ ኢንተረስት ሬት ክንደይ ይበፅሕ ክትብል ኣይትኽእልን ኢኻ። ክሳብ 20 ዝበፅሓሉ ግዜታት ነይሩ ሰብዓታት፣ ካብ ሃገር ናብ ሃገር ከዓ ክፈላለ ክእል እዩ። በታ ሕቶ ግን I think ሙሉእ ርድኢት maybe ዘይገበርካ ክትከውን ትኽእል ኢኻ። ይቕሬታ ግበረለይ እምበር። First question, Starbucks. What do you think of Starbucks? You know what? ስታርባክስ ይፈትዎ እየ ናቶም ላተ፣ ብላተ ብኮፊ ማለት እዩ። ላተ እየ ዝፈቱ ኣነ by the way። ከም ስቶክ እውን ሓንቲ ካብቶም ዝለዓሉ እዮም። ስታርባክስ SBUX 85 ንሪኦ ኣለና ኣብዚ ግዜ እዚ፣ 1.52 ወሪዱ። I think እንተዘይተጋግየ ብሚእታዊት ኣይፈልጦን እየ፣ ኣነ ዋፊረሉ ይፈልጥኒ። ብሓፈሻ ግን ከባቢ 20% ኣታዊኦም ካብ ቻይና እዩ ዝመፅእ ናይዚኦም ንባዕሉ። ስለዚ ናትካ ኤክስፖዠር ናይቲ ገንዘብካ ናብ ቻይና ክትገብር ተደሊኻ it's possible ከም ኦፕሽን ክትጥቀሞ ትኽእል ኢኻ። እንተዘይኮይኑ ግን ሓደ ካብቲ ኣነ ኢንቨስት ዝገብረሉ ኣይኮነን። ከምዚ ዲፕ ኣትየ ናቱ ፋንዳሜንታል ከዓ ኣይረኣኽዎን ኣለኹ። So yeah፣ AI 24 ወሪዱ፣ AI 3። What is BTC? BTC፣ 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 ቢትኮይን 67 ከባቢ ኮለል ትብል ኣላ። ናይ ሰዳ ካብ 60 ክሳብ 70 80 ዝኸውን ኮለል ክትብል ትነብር እያ። Oh my God, look at this. ኢንፌዝ ከባቢ 6% ቀኒሱ። እዚ ሕጂ ክፅዋዓልኩም ፀናሕኩ ብናይ ሶላር ናይ ኤነርጂ ማለት እዩ። So yeah፣ ብኢንተረስት ሬት ዝፅለዋ ትካላት እየን እዚአን። ተስላ ፕሮባብሊ 102% ገለ ወሪዳ ኣላ ተስላ። ተመሊሱ ይወርድ ኣሎ ሕጂ ደይቡ። QQ እኮ is okay at the moment። እተን ብኢንተረስት ሬት ዝፅለዋ ትካላት ግን ዳውን ይኾና ኣለዋ። ስቲል I think 72 ከም ዝበልኮ ተስላ ትሕቲ 200 ከሎ ከባቢ 100 ሼር ክውንን እየ። That's all I know. It doesn't matter about the price. Hopefully ግን ትወርድ ትኸውን ማለት እዩ። እስከ ዝፈትዋ ስቶክ እስከ ፀውዕለይ፣ ትፈትዋ ስቶክ ኣብኡ ከለኹም ሓሳባት ክንወስድ ኣብኡ ከለኹም ኣብቲ ኮመንት ሴክሽን። S&P ተኮይኑ S&P፣ ኖርማል ስቶክ ተኮይኑ ከዓ ኖርማል ስቶክ ፀሓፍለይ ኣብኡ ከለኹም። ኣብ UK ዘለኹም ኢንግላንድ ሓድሽ እንታይ ዝበሃል ኣይሳ ሓድሽ ኢንቨስትመንት ኢንዲቪጁዋል ሴቪንግ ኣካውንት ካብ ሕጂ ኢንቨስትመንት ክትገብሩ ትኽእሉ ኢኹም። ነፃ ታክስ ዘይትኸፍሉ ኢንግላንድ ዘለኹም፣ UK ብሓፈሻ ማለት እዩ። እንታይ ፍልልይ ኣብ መንጎ ETF ን ኢንደክስን? ኦኬ፣ ኢንደክስ ETF and ኢንደክስ ፋንድ ኣሎ። እቲ ኢንደክስ ንብሎ ብሓፈሻ ከም መፀውዒ ንጥቀመሉ እዩ። መፀውዒ ሓንቲ ስቶክ ናይ ኣሜሪካስ ከመይ ይሰርሕ ከም ዘሎ ክትፈልጥ ተሊኻ ብኢንደክስ ኢኻ ትሓትት። ንኣብነት S&P ከመይ ኣሎ ዝብል ኣብኡ ከተዋፍሮ ዘይትኽእል ኢኻ። ስለዚ ንዕኡ ትራክ ዝገብር ኢንደክስ ፋንድ ዝበሃል ኣሎ። እዚ ማለት ንክትገዝኣሉ ጥራይ ክብር ክብል ይኽእል እዩ። ንኣብነት 1000 ዘይብልካ ተኮይኑስ ክትገዝእ ኣይትኽእልን ኢኻ ክብሉካ ይኽእሉ እዮም። እንተዘይኮይኑ ግን ETF ከም ስቶክ ጌርካ ብፍርቂ ድዩ ብርብዒ ድዩ ብዝኾነ መገድታት ክትገዝኣሉ ትኽእል ኢኻ። እቲ ውፅኢቱ ግን ማዕረ እዩ፣ ወላ ሓንቲ ፍልልይ የብሉን። ስለዚ ካብ ፍልልይ ዘለዎስ ርክብ ዘለዎ ይበዝሕ ኣብ መንጎ ETF ን ኣብ መንጎ ኢንደክስን ማለት እዩ። ስለዚ ዝበዝሕና ኣብ ኢንግላንድ ኣለኹ ኣነ፣ ኣብ ዩሮፕ እንተሃሊኻ ስኻ ንኣብነት ቤንጃሚን ኣብ ETF ኢኻ ኢንቨስት ትገብር፣ ኣብ ናይ US እንተደሊኻ ንኣብነት ማለት እዩ። ስለዚ ንዕኡ ትራክ ክገብር ይህቡኻ። ከምዚ ስለ ዝገብሩ እዮም በዓል ቫንጋርድ፣ በዓል ብላክ ሮክ እንታይ እዮም ብኸመይ እዮም ዝህብቱም ኢልኩም ትሓቱ። ንሕና ናቱ ETF ይህቡና ንሶም ማለት እዩ። ኣኪቦም ንዓ ትራክ ገይሮም ብኮምፒውተራይዝ ዝኾነ ብኣልጎሪዝም ዝሰርሕ ይህቡና። ንሕና ከዓ ክንገዝኣን ክንሸጣ ንኽእል ኢና ብቅልል ዝበለ መገዲ ማለት እዩ። So ተመሳሳሊ እዩ። Please control your emotion, don't take loans from anyone unless you have enough knowledge. Thank you so much ዮሴፍ ሓውና። ስምዒትካ ተቆፃፀር፣ ልቓሕ ኣይትውሰድ እዩ ዝብል ዘሎ። So እታ ስምዒት እኳ ብዙሕ ስምዒታዊ ኮይኑ ይኮነን ተዛሪቡ ክኸውን ይኽእል እዩ ከም ሓሳቢ። ብሓፈሻ ግን እየ ተለቂሕካ ኢንቨስት ምግባር ሪኮመንድድ ኣይኮነን። Thank you, thank you ጆሴፍ። ZPTA, I don't know what ZPTA is, to be honest. ZPTA, Zapa Computing. Let's figure out what's been happening. Whoa. ካብ 18 ናብ 2 እንተተመሊሱ ጥዕና የብሉን ማለት እዩ ዝበዝሐ ግዜ። So I don't know, I don't know. ሪሰርች ኣይገበርኩን ኣለኹ ግን I don't like the look of it. ካብ 18 ናብ 2 ተመሊሱ ማለት እዩ ዋግኡ። So yeah, extremely risky ክኸውን ይኽእል እዩ። ግን እንታይ ገብሩ እቲ ናቶም ኢንካም ስቴትመንት ገለ ግን ኣይረኣኹን of course. I am new in Switzerland now. I got finance card every month. I pay 5 CHF. Why are we paying for the banks? Because they're using your money. ንስኻ ኦኬ 3 ቅርሺስ ትኸፍሎም ኣለኻ። I am new in Switzerland now. I got finance card. You have finance card እንታይ ማለት እዩ? Every month. ኦኬ ነቲ ካርድኻስ ትኸፍለሉ 5 ቅርሺ ወርሓዊ ማለት እዩ። ኢንትረስቲንግ። ናይ ቢዝነስ ካርድ እንተኮይኑ ትኸፍለሉ ነገራት ኣሎ ብዙሕ። ናይ ፐርሰናል ባንክ እንተኮይኑ ግን you're right. I don't know why you paying them. ባንክ ክትቀይር ትኽእል ኢኻ፣ ብዙሕ ኦፕሽንስ ኣሎ ባንክታት ማለት እዩ። ስለዚ ገንዘብካ ከዓ ይጥቀሙሉ እዮም። ከም ዝበልኪ 10 ሚእታዊት ሒዞም እቲ 90 ሚእታዊት የዋፍሩ። ኣብ ምንታይ የዋፍርዎ እንተኢልኩምና ከዓ ኣብ ዝተፈላለየ ቦንድስ ንብሎ ዘለና ንኣብነት ኣብዚ ግዜ እዚ 5 6 ፐርሰንት ክንረኽበሉ ንኽእል ኢና ብቕልል ዝበለ መገዲ ኣብ ባንክ ብምቕማጥ ጥራይ ገንዘብና። ስለዚ እቲ ኣድቫንቴጅ ወይ ከዓ እቲ ጥቕሚ ክጥቀሙሉ ይኽእሉ እዮም። ፓላንቲር ኢልከና ኣለኻ በየነ ሓውና። I think ተመሳሳሊ ኢና፣ ኣነን ክልቴና ሓደ ዓይነት መፅናዕቲ ንወስድ ማለት እዩ። ምክንያቱ ፓላንቲር is one of my favorites as well። ሓንቲ ካብተን ዝፈትወን እያ። በየነ ከዓ ዝበዝሐ ግዜ ክትፅሕፍ ከለኻስ ከምዚ ተመሳሳሊ ዓይነት ስቶክስ ኢና ነብል። ኣብ ተስላ ንራኸብ ኢና መስለኒ። ፓላንቲር ኣለና እና ሰሚኮንዳክተርስ ከዓ ማለት እዩ። So yeah, thank you, thank you በየነ። New is okay. ሰላም ሰላም፣ እንቋዕ ብደሓን መጻእካና። ብዛዕባ ሳምሶንግ ስቶክ እባ ገለ በለና፣ ከመይ እዮም መጻኢ ናቶም? Let's just do some small Samsung stock. ደንጊኹም ዝመጻእኩም እንተሃሊኹም ስቶክ ማርኬት ኩሉ ዳውን ይኸውን ኣሎ። ዋው ኢንትረስቲንግ። ካብ ቀደም ዋላ ሓንቲ ዘይወሰኸት ዘላ ሳምሰንግ፣ ካብ 2011 ብዙሕ ዘይወሰኸት እዩ። Should be ናይ በዓል ኮርያ ዳ ትኾን ዘላ ሓቂ ሳምሰንግ እንተዘይተጋግየ፣ ምስ AMD ታይዋን ከባቢ ጃፓን ታይዋን። So yeah, it should be okay ማለት እዩ። ኤንቪዲያ ዋው፣ ካብ ኔጌቲቭ ናብ ፖዚቲቭ ከይዳ ኤንቪዲያ፣ unbelievable፣ ናብ ፖዚቲቭ። So should be QQQ። QQ ግን መን ደኣ ከይዱ እዛ ገሊአን ብጣዕሚ ወሪደን ኣለዋ ማለት እዩ። ማይክሮሶፍት 1.3፣ ኣፕል ዋው፣ look at ኣፕል 167፣ ተስላ 2.6፣ should be over 3 ፐርሰንት ክትከይድ ትኽእል እያ። AMD ኣለና ኣብዚ። ዋው፣ what is Google? ዋው፣ look at this፣ 133 በፂሓ ነይራ እኮ ናይ ቀደም እዩ ዝባ፣ ሶሪ። ናይ ሎሚ ክሪኦ ፀኒሐ፣ ይቕሬታ፣ ጌጋ ሓበሬታ ሂበኩም ፀኒሐ ኣይኮን። ኣብዚ ናይ ዊክሊ ቻርት ገለ ክርኢ ፀኒሐ። 1 ፐርሰንት ጎዲሉ ኣሎ ኤንቪዲያ። ኤንቪዲያ ግን ስቲል ፖዚቲቭ ኣሎ ማለት እዩ። ካብ 830 ናብ 860 ከይዱ ኣሎ ኣብዚ ንሪኦ ዘለና። ፐርፌክት። So yeah, ሳምሱንግ I think is okay። በይኑ ክትመርፆ ትኾንካ ግን ቁሩብ ሪስክ ክኾነካ ክእል እዩ። TSM ታይዋን ሰሚኮንዳክተር፣ yeah, it's good። ታይዋን፣ I like semiconductors ብሓፈሻ። ይቕሬታ፣ በርክሻየር is good። እዚኣ ኣይፈለጥኩን ኣለኹ ዮኒ። BMR፣ BMR ኩሉ ስቶክስ ክፈልጦ ኣይክእልን እየ። Anyway ማለት ባዕልኹም መፅናዕቲ ወሲድኩም ኣዋፊርኩም እንተኮይንኩም እምበር። BMR ሸሞንተ፣ I don't know what they do። በርክሻየር እዩ ዝጉድኦ ወይስ I like ተስላ፣ ተስላ NGDL ትብል ኢኻ ብርሂንዋ። Thank you። ASML፣ ASML፣ okay, okay, that's good። ታይዋን ሰሚኮንዳክተር ይፈቱ ኢልካና ኣሎ። Well done, well done። ፅቡቅ እያ፣ ምክንያቱ ንሳ ሒዛቶ ዘላ ነቲ ሰሚኮንዳክተር፣ ነቲ AI፣ ነቲ ቴክኖሎጂ ብሓፈሻ። ቁሩብ ዘፍርሓካ እንታይ እዩ ዘሎ? ሰሚኮንዳክተር ክትውን እንተደሊኻስ ታይዋን ሰሚኮንዳክተር ክትውን ትኽእል ኢኻ እዚኣ ማለት እዩ somehow። ስለዚ it's good፣ ፅቡቅ ምርጫ እዩ። I like it። BMR, what's BMR? BMR, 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 BMR። By the way፣ ንዝበዛሕና እዚ S&P 500 ኣብ ኢንደክስ ተዋፊርና እዩ ሪኮመንድድ ዝኸውን። ንኣሽቱ እንተኮይና ንኣሽቱ ትካላት ንምረፅ፣ ፀገም የለን። ሎንግ ግዜ ክንፅበየ ንኽእል ስለ ንኽእል። እንተዘይኮይኑ ግን ኣብ ኢንደክስ ተዋፈርና ፅቡቅ እዩ። I like ተስላ፣ yeah, yeah። ASML ካ well done። Yeah, ASML ካ ንሱ ምስ ታይዋን ሰሚኮንዳክተር ማለት እዩ፣ ምስ በዓል ኤንቪዲያ። ኣፕል፣ yeah, used to be my favorite, no anymore። Thanks, thanks በየነ። እቶ እንዳሓተትኩም ላይክ ምግባር ኣይትሕመቑ። Thank you so much። ሰላም ብርህን፣ ስጋ ምዃንካ ኣድናቆተይ ይገልጽ። Okay፣ ለጋሰ፣ okay። ክብረት ይሃበና። In Europe just ETF S&P SCP1 copy ኣብ ኢተሮ ፅሒፈ ኢልካና፣ ኣብ ትሬዲንግ 212 እንተዋፊርካ ኸ በዚ ዝበልካና ኢልካ ኣለኻ። Okay፣ ከምፃልካ ይበል። ኣበይ ኢኻ ዘለኻ መጀመርያ ኣገዳሲ ክኸውን ይኽእል እዩ። እቲ ዘለኻዮ ቦታ ክፀልዎ ይኽእል እዩ። እንተዘይኮይኑ ግን what you can do is ሸር ገብረልካ እሞ ኩሉ ንኩልኩም ክትሕግዘኩም ትኽእል እያ፣ እቶም ኤውሮጳ ዘለኹም ማለት እዩ። እዚ just ETF ትብል ናይ ግድን ክትፈልጡ ኣለኩም። ኢንደክስ ክትመርፁ እንተኾንኩም፣ ETF ክትመርፁ እንተኾንኩም ማለት እዩ። ምክንያቱ ናይ ኣሜሪካ ዘለኹም ዝንብሎ ዘለና ትካላት ብቐሊሉ ክትረኽቦ ስለ ዘይትኽእል፣ ኣብዚ ከም ኢንደክስ ፋንድ ከነዋፍረሉ ስለ ዘይንኽእል፣ እንታይ ክትገብር ትኽእል ኢኻ? እቲ ስሙ ኣብዚ ሰርች ግበር ብለካ ኣሎ። ስለዚ ብስማ ክትፅሕፋ ትኽእል ኢኻ። ብISIN ናምበር ትፈልጦ እንተኮይንካ እዚ ኢንቨስትመንት ጋይድ። ብሓፈሻ እታ S&P ንኣብነት እንተደሊና፣ S&P 500 ኢልካ ትፅሕፍ፣ ኣብዚ ምርጫ መፃልካ እዩ። እዛ ትብላ ዘለካ እዚኣ ኢኻ መሪፅካ ንስኻ። ብድሕሪኡ ኢኻ ኣለካ ናይ ቫንጋርድ፣ ብድሕሪኡ ዘለካ። ስለዚ ንሳ የላ ንመስለና ከም ዝበልካ ኣብ ትሬዲንግ 212 እዚአን ከዓ ትፍትነን ማለት እዩ። እዚኣ ቫንጋርድ S&P ትፍትና። ንዓ ምስ ፈተንካዮ ሕጂ ኣብዚ ጥራይ ትርኢ፣ እዚ ዲስትሪቢዩቲ። ስለዚ maybe ኣይደለናን ኣለና ማለት እዩ። ኣይደለናን ኣለና፣ ዲስትሪቢዩት ስለ ዝኾነ እቲ ዝህቦ ዘለዉ ገንዘብ። ኢንቨስትኮ ትፍትና፣ ኣኩሙሌቲንግ ይብለካ ኣሎ። እቲ ኣብዚ ክፍሊት ኣሎ 0.05። ስለዚ ኣብዚ ስቶክ ኤክስቸንጅስ ትኸይድ ማለት እዩ። ኣብ ኮምፒውተር እንተኮይኑ፣ ኣብ ሞባይል እንተኮይኑ እቲ ፖዚሽኑ ክቀያየር ይኽእል እዩ። ብሓፈሻ ግን ኣብዚ ኣለካ፣ ንኣብነት ናይ ሎንደን ነዚ ሰርች ክገብሮ ይኽእል እየ። ኣብዚ ኣለና። ኣብዚ ከዓ SPX ቦርሳ ኢታልያ፣ ብናይ ኢታልያ ተደሊኻ ኣብዚ ኣለካ። ብሓፈሻስ ብከምዚ መገድታት ክትረኽቦ ትኽእል ኢኻ ማለት እዩ። ኣብዚ ላትካ ሕጂ እዚኣ ቫንጋርድ S&P 500 ኣላትካ፣ ኣብዚ ኣኩሙሌት ትገብር እያ። ነዚኣ ክትመርፃ ትኽእል ኢኻ። VUAG ትብለካ ኣላ። ብሓፈሻ ግን ከምዚኣ ኢልካ ፀሓፍ። ኣብቲ ናትካ S&P 500 UCITS ጥራይ ወስኸላ። UCITS ምስ ወሰኽካላ ኣብታ ትሬዲንግ 212 እቲኣ ምርጫ ባዕላ ክትህበካ ትኽእል እያ። ወላ ሓንቲ ፀገም ኣይክህልዎን እዩ ማለት እዩ። It's very simple። እዚኣ ጥራይ ምረፃ። Okay, okay, okay። So yeah፣ ከምኣ ትመስል ክቡር ሓው። I hope ነፂራትልካ ትኸውን። ETF, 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 okay፣ ፅቡቅ። Now the Palantir get my attention, but my favorite is Tesla. Yeah, same፣ ሓደ ዓይነት ኣለና ኮንሰፕት ማለት እዩ። Beginner is better to invest certain amount of money every week of blue chip companies like Apple, Amazon. Excellent, yeah. So ኣብዚ እንታይ ይብለና ኣለዎ ክቡራት ኣሕዋት? ጀመርቲ እንተኮይንኩም ኣብዚ ናይ ETF ካብ ዝፅውዑ ፅናሕኩም፣ ንኣብነት ሓደ S&P ሓደ ካብቲ ETFs ማለት እዩ፣ ወይ ከዓ ዓበይቲ ትካላት ከምዚ ማይክሮሶፍት፣ ኣፕል፣ ኣማዞን፣ maybe ኮካ ኮላ፣ እሱ ካብ ብዙሕ ኢንቨስት ኣይገብረሉ፣ ቴክኖሎጂ ሞር የተኩር። ብሓፈሻ ግን ተን ኣለኩም ዓበይቲ በዓል ኤንቪዲያ፣ ኣፕል፣ ኣማዞን፣ ማይክሮሶፍት ኣለና፣ ጉግል ኣለና። ነዚአን ሓዊስካ ማሲ cannot go wrong፣ ብዙሕ ፀገማት ኣይከጋጥመካን እዩ። ብፍላይ ሰለስተ ኣርባዕተ ክሳብ 10 ዝኾነ ሓዊስካ እንተዋፊርካለን ማለት እዩ። ገለ ክፋል ካብቲ ገንዘብካ ግን ሪስክ ምውሳድካ ኣይፅላእን እዩ። ኣብ ቤልጅም ተመዝጊቡ ዶ ረኣየለይ? እወ ምዝጉብ እዩ፣ ከተዋፍረሉ ትኽእል ኢኻ። ክቕበሉኻን ዘይክቕበሉኻን ግን ንዕኦም እዩ ዝምልከት። ስለዚ ኢተሮ ከዓ ክትጥቀም ትኽእል ኢኻ ማለት እዩ። ዝበዝሕ ናይ ዩሮፕ ኣብ ኩሉ ምዝጉብ እዩ፣ እተን ትካላት ፍሉጣት እየን። መጀመርያ እንቋዕ ብሰላም መጻእካ። ታንክስ። እዚ ስፓይ ነዚኦም ኣብ ዩሮፕ ዘለኽን ከነውፍረሉ ይፍቀደና ድዩ? እወ፣ ስፓይ ከተዋፍረሉ ይፍቀደካ እዩ፣ ግን ከም CFD እዩ ዝኸውን። ሕጂ እዚ ኮንሰፕት ሜቢ ገሊፀ ስለ ዝነበርኩ ኣቐዲመ ነዊሕ ስለ ዝወስድ ማለት እዩ። ከተዋፍረሉ ኣይትኽእልን ማለት ኣይኮን። ኣጋጣሚ ኮይኑ ዝኾነ ተጋጢምዎ ግን ንስኻ CFD ኢኻ ትመርፅ ዘለኻ። CFD ማለት ካስ ከምዚ ኣርሰናል ትስዕር ኢልካ ተትሕዝ ዘለኻ ማለት እዩ። ዋላ ሓንቲ ዋንነት የብልካን፣ ትስዕር ጥራይ ኢልካ ትትሕዝ ኣለኻ። ዋና ከ ኣለዋ ኣርሰናል፣ እትዮም CEO ድዮም ሓለፍቲ ድዮም ሼርሆልደርስ ኣለዋ ማለት። ስለዚ ሼርሆልደር ዘይኮንካ ትኸውን ዘለኻ፣ በቃ ዋጋእስ ይውስኽ ኢልካ ተትሕዝ ኣለኻ ማለት እዩ። ብቕልል ዝበለ ከርዳእካ ተዝኸውን ነይረ። ስለዚ ከተዋፍረሉ ትኽእል ኢኻ። ዝኾነ ነገራት ተዘጋጥም ነይሩ ንኣብነት ንኢተር ወይ ንገለ ግን እቲ ገንዘብ ካብኡ ገይሩ ክጠፍእ ይኽእል እዩ ማለት እዩ። ስለዚ ይከኣል ድዩ? የስ ኦፍ ኮርስ፣ ስለ ትኽእል እዮም ዘኽእሉኻ ዘግዝኡኻ ዘለዉ ኣብ በዓል ኢተሮ። ግን ማስ ኣማራፂ ኣለካ። እዚ ሕጂ ከሪአኩም ፀንሕኩ ጃስት ETF ኢልካ ክትወስዶ ትኽእል ኢኻ ማለት እዩ። By UK, please, stock market class starting time by UK. ሰዓት 7 ብናይ UK ዝጅምር ክቡራት ኣሕዋት። ኢንግላንድ ሰዓት 7፣ ብናይ ጀርመን ሰዓት 8፣ ቀዳምን ሰንበትን እዮም ዝወሃቡ ዘለዉ ኣብዚ ግዜ እዚ። ክልተ መዓልቲ ሓሊፍኩም ስለ ዘሎ ከተርክብዎም ትኽእሉ ኢኹም። ሓቂ ሓሽ ሙሉእ ርድኢት ትገብሩ ትኽእሉ ኢኹም። ዋላ ኣብዚ 200 ዶላር እዮም ዝኸፍሉ ዘለዉ፣ ብፓውንድ ክንደይ 150 ዲግሪ እዩ ዝኸውን ዘሎ። 150 ከፊልካ ብዙሕ ፍልጠት ትወስደሉ ትኽእል ኢኻ። ኣትሊስት እቲ ዕላማኻን መምርሕን ክትጥቀመሉ ትኽእል ኢኻ ንምባል እምበር ኣነ ባዕለይ ግዜ ኣይነበረንን። ንስኹም ግን ክትሕገዙ ስለ ትኽእሉ ስለ ዘድሊ ኢለ ጥራይ ከምኡ ገይረ ንባዕለይ ማለት እዩ። ኣብዚ ከዓ ኣለካ ኦፍ ኮርስ ሙሉእ ኮርስ ክትሪኦ ትኽእል ኢኻ። ጀርመኒ ኣለኻ እወ፣ እንታይ ካልካ ነርካ ሕቶኻ? ጀስት ETF እያ፣ እተን ዝበልኩኻ እተን ክብለካ ዝፀናሕኩ ክትረኽበን ትኽእል ኢኻ ቅልል ዝበለ ኣብ ትሬዲንግ 212። Please, stock market class starting time. Yeah, Germany. Thanks, Brain. ሱፐር ማይክሮ ዳሞ፣ ሱፐር ማይክሮ፣ ሱፐር ማይክሮ ትፈቱ ማለት ድዩ? SMCI ዋው፣ 1.3 ፐርሰንት ወሲኻ ኣላ። ስቶክ ተመሊሱ ኣሎ ቁሩብ። It's crazy. Should be going down. ክወርድ እዩ ዝግብኦ በቲ ዝተዋህበ ፀብፃብ። So yeah, ትሽዓት I don't know, to be honest ኣነ ንግዚኡ ኣየዋፍረላን እዩ፣ ምክንያቱ ማስ ፅቡቅ መፃኢ ኣለዎ ግን ኤክስትሪምሊ ሃይ ስለ ዝኸደ ማስ ክወርድ ከዓ ትፅቢት ይግበረሉ እዩ ማለት እዩ። ስለዚ 1200 ገለን በፂሑ ነይሩ፣ ኣብዚ ንሪኦ ዘለና 900 ወሪዱ ከባቢ 20 ፐርሰንት ኣብ ሓንቲ መዓልቲ ቀሊሉ ክወርድ ይኽእል እዩ እዚ ማለት እዩ። ስለዚ ምስቲ ሰሚኮንዳክተር እምነት ሃሊካ ተዋፍር ትኽእል ኢኻ ምስቲ መፃኢታቶም፣ እንተዘይኮይኑ ግን for now I wouldn't፣ ኣነ ባዕለይ ኣየዋፍረሉን እየ። ስለዚ ሜቢ ናትካ መፅናዕቲ ውስኽ ምባል ክትከይድ ትኽእል ኢኻ እምበር ንመፃኢ ግን should be fine፣ ፅቡቅ ክብሎ ክእል እየ ማለት እዩ። So thank you ኣሕዋት እየ። ቅድሚ ምውፃእኩም ሼር ግበሩ እሞ እቲ ኮመንት ኣይትሕመቑ፣ ላይክ ግበርሉ ማለት እየ። ስለዚ ክሳብ ሕጂ ምፅናሕኩም ብልቢ እናመስገንኩ፣ እዚ ሕፅር ዝበለ እዩ ነይሩ። ሜቢ ደንጒኹም ዝመፃእኩም ካብ ድሕሪት ተመሊስኩም ክትርእይዎ ትኽእሉ ኢኹም፣ ምክንያቱ ኣገዳሲ ፀብፃብ ናይ ኢንፍሌሽን ስለ ዝፀንሓና እቲ ኢንተረስት ሬት ክቁረፀሉ ዝነበሮ ተኽእሎ ከዓ እንዳጎደለ ይጎድል ኣሎ። ዕለት 1 ወርሒ 5 ክቁረፅ ትፅቢት ዝግበረሉ ዝነበረ ኣይቁረፅን 100 ካብ 100። ዕለት 12 ወርሒ 6 100 ካብ 100 ኣይቁረፅን እዩ። ብድሕሪኡ ጁላይ ኣለና፣ ወላ ንሱ ከማን ዳርጋ 60 ሚእታዊ ጥራይ ክቁረፅ ዝበሃል ዘሎ ማለት እዩ። ስለዚ yeah, thank you ብምምፃእኩም። ንእሽተይ መፅናዕቲ ብምውሳድ ነቶም ሓደስቲ ዝኾንኩም ኣብ ETF ኢንቨስት ክገብሩ ትኽእሉ ኢኹም። እቶም ኣፍልጦ ዘለና ኦፍ ኮርስ ንእሽተይ ሓጊዛትኩም ክትከውን እዛ ቪድዮ ተስፋ ገብር። ሰሰናዩ፣ ብሩኽ መዓልቲ፣ ብሩኽ ምሸት፣ ብሩኽ ቅነ።